ሰላም ክቡራት ተኸታተልተይ ናይ ሎሚ ፊልምና ድማ ናይ ህይወት ፈተና ተርኢ ኣክሽናዊ ትሕዝቶ ዘለዋ ፊልም እያ። ነዛ ፊልም ከም እትፈትዋ ኣይጠራጠርን። እስካብ መጨረሻ ሪኢኹም ሓሳብኩም ኣብ ቦታ ኮመንት ክጽበ እየ። ላይክ ሰብስክራይብ ምግባርኩም ኣይትረስዑ። ሱያክ ድሕሪ ናይ 10 መዓልቲ ማእሰርቲ ገና ሕጂ ኣብ መውፅኡ እዩ። ገና ካብ ቤት ማእሰርቲ ኣብ መውፅኡ ድማ ኮብል ዝኾነ መኪና ኣብ ቅድሚኡ ዝተቐመጠሉ እንትኸውን ብሓባር ድማ ናይ ቢዝነስ ካርድ ኣቐሚጦም እዛ መኪና ናቱ ከም ዝኾነት ይጽሕፍሉ። ካልኦት ክልተ ሰባት ድማ እዛ መኪና ብትኽክል ኣብ ኢድ ሱያክ ምእታዋ እንዳተዓዘቡ እዮም። እዚ ሰብኣይ 10 ዓመት ሙሉእ ብሓያላት ገበነኛታት እንዳተሓለወ እዩ ነይሩ። ምኽንያቱ ሓደ ገበናት ብዘይካ ንሱ ክስርሑ ኣይኽእሉን። መሬትና እንትቕየር ፓርክ ዝተባሃለ ናይ ማፍያ ጉጅለ ኣዛዝን ሶንግ ዝተባሃለ ንዕኡ ዝሰርሕ ሰብ ንሪኦ። ፓርክ በዚ ስራሕ ብዝረኽቦ ገንዘብ ዓብዪ ሆቴል ከፊቱ እዩ። ኣብዚ ሕጂ ሰዓት ድማ ዘለውሉ ኣብ ናቱ ሆቴል እንትኾኑ ንሶንግ ትፈልጦ ኢኻ ሱያኪ ከም ዝተፈትሐ ምናልባሽ ምሳና ንምስራሕ እንተመፂኡ ሕጉሳት ክንከውን ኢና። ምናልባሽ ግን እዚ ዘይገብር እንተኾይኑ መጥቃዕቲ ከይፈጸምካ ተኸታተሎ ብምባል ንሶንግ ትእዛዝ ይህቦ። ብኻሊእ ገጽ ኣብ ሓደ ክፈርስ ዝበለ ቤተ ክርስቲያን ውሽጢ ሓደ ውጂ ዝተባሃለ መንእሰይ ንሓደ ቅሺ ንስሓ እንዳኣተወሉ ንሪኦ። ኣብ ገዛ ቁልዕነተይ ሰባት ይፀርፉኒ ነይሮም። ኣነ ድማ እዞም ሰባት ስኡል እንትኣቱ ኢለ ተመንየ ነይረ። እቲ ዘገርም ነገር ድማ እቶም ሰባት ካብቲ እዋን ሪእዮም ኣይፈልጥን። ምናልባሽ እቶም ሰባት ብኣየ ምኽንያት እዮም ናብ ሲኦል ኣትዮም ብምባል ነቲ ቐሺ ሓጢኣቱ ኣብ ዝናዘዘሉ ሰዓት እቲ ቐሺ ድማ ከምዚ ነገር ሰሚዑ ስለ ዘይፈልጥ ተገሪሙ እዚ ነገር ብስቕታ እንዳደመፁ እዩ። ኣብዚ ማእኸል ውጂን እቲ ቐሽን ከይረኣይዎ ሓንቲ ሰበይቲ ናብዚ ኣትዋ እያ። እዛ ሰበይቲ ድማ ኣብዚ ቤተ ክርስቲያን ዓብዪ ፈንጂ ዘቐመጠት እንትኸውን ካብኡ ድማ ውጂ ንስሕኡ ገዲፉ ነቲ ቐሺ ብወግሲ ሃርሞ። እዞም ክልተ ሰባት እዚኣቶም ብሓባር እዮም ዝሰርሑ። ነዛ ከተማ ድማ ብሓንቲ ግራ ደው ዘበልዋ ቀተልቲ ሰብ እዮም። ኣብ ፈለማ ንስሓ ዝኣቱ ዝነበረ ሰብ ውጂ ዝበሃል እንትኸውን እታ ሰበይቲ ድማ ጂና ትበሃል። ዝንቀሳቐሱ ድማ ዋሺ ብዝብል ናይ ቅድለት ሽሙ እንትኸውን ገንዘብ እንተተኸፊልዎም ንዝኾነ እዮም ዝቐትሉ። ብኻሊእ ገጽ ሱያክ ካብ ቤት ማእሰርቲ ምስ ወፀ ናይ ሰበይቱ ቀለበት ኣብ ዝረኣዩ ሰዓት ቅድሚ ምእሳሩ ክንደየናይ ከም ዝፈትዋ ዘኪሩ ናብ ሰበይቱ ሚንሱ ይመጽእ። ሚንሱ ሱያክ ምስ ተኣሰረ ንጓሎም ን10 ዓመት ዝኣክል ንኢምቢ ንምዕባይ እንዳተሳቐየት እያ ነይራ። በዚ ምኽንያት ድማ ብዙሕ ናይ ጥዕና ፀገም ዝበፅሓ እንትኸውን ሕጂ ድማ ንሱ ኣብ ዘይነበረሉ እዋን ዘጋጠማ ሕማቓት እዋናት እንዳነገረቱ እያ። ካብኡ ድማ ፊልምና ድሕሪ ዝምርኣያ 10 ዓመታት ናብ ድሕሪት ብምምላስ ሱያክ ከመይ ከም ዝተኣሰረ ክተርእየና ትጅምር። ኣብቲ እዋን ሱያክ ኣብቲ ናይ ገበን ጉጅለ ዝሰርሕ ዝነበረ ናይ ምፍጻም ስራሕ እዩ ነይሩ። ንኒ ፓርክ እውን ምስ እዮም ዝሰርሑ ነይሮም። ሓደ ምሸት ግን ሱያክ ንዝኾነ ሰብ ከይተዛረበ ናብ ሓለቑ ጁንግ ዘለሉ ይኸይድ። ካብኡ ድማ ነቲ ሰብኣይ በካራ ዝቐተሎ እንትኸውን ፖሊሳት ድማ ንሱያክ ተጠርጣሪ ብምግባር ን10 ዓመት ዝኣሰረሉ ድማ በዚ ምኽንያት እዩ። ካብኡ ድማ ፊልምና ናብ ሕጂ እንትመልሰና ሱያክ ተቐሚጡ ዝነበረ ናይ ቢዝነስ ካርዲ ተጠቂሙ ነቲ መኪና ዘቐመጠ ሰብ ይረኽቦ። እዚ ካርዲ ዘቐመጠሉ ድማ ቅድሚ ሕጂ ሓቢርዎ ዝሰርሕ ዝነበረ ፓርክ እዩ። ሱያክ ድማ ንሓለቆ ምስ ቀተሎ ፓርክ ሙሉእ ሃፍቱ ዝወረሰ እንትኸውን ሽዑ ንዑቕ ሰብ ከም ዘይነበረ ሕጂ ግን ብዙሓት ሰባት ኣብ ጎና ሰሊፉ ኮበር ሰብ ከም ዝኾነ ይርኢ። ሱያክ ድማ ናብዚ ምስ መፀ ብሶንግ ምኽንያት ንፓርክ ይረኽቦ። ፓርክ ን10 ዓመት ሙሉእ እንዳተፀብዮ እዩ ነይሩ። ምኽንያቱ ሓደ ስራሕቲ ብጀካ ሱያክ ዝኾነ ሰብ ክሰርሖም ኣይኽእልን። ሕጂ ድማ ስለ ዝተፈትሐ እዞም ስራሕቲ ስርሓለይ ብምባል ንሱያክ ኣብ ዝሓተቱ ሰዓት ሱያክ ናብ ናይ ቀደም ህይወቱ ክምለስ ከም ዘይደልን ሕጂ ህይወቱ ብሰላም ክነብር ከም ዝደሊ ይነግሮ። ነዚ ምስ ሰምዐ ሶንግ ድማ ንፓርክ ንምሕጋዝ ንሱያክ ይሃርሞ። እንተኾነ ግን ሓለቑ ፓርክ ደው ዘበሎ እንትኸውን ንሱያክ ድማ ብነፃ ንክኸይድ ይፍንዎ። ሶንግ ዝሃርሞ ዝነበረ ንሓለቑ ፓርክ ብመንዓቑ ከይኾነስ እዚ ኩሉ ዓመታት ኣነ ኣብዚ ኮይነ ክንደዚ ዝኣክል ገንዘብ ከይተዋሃበኒ ከንዲ ሱያክ ንምንታይ ዘይተራእኸ ብዝብል ቅኒ እዩ። ካብኡ ድማ ፓርክ ንሱያክ ክኸይድ ምስ ፈቐደሉ ንሶንግ ዝኾነ ዓይነት ስጉምቲ ከይወሰደ ንክከታተሉ ጥራሕ ይነግሮ። ብኻሊእ ገጽ
ናይ ስያክ ሰበይቱ ሚንሱ ኣብ ሆስፒታል ትርከብ። እዛ ዶክተር ድማ ብቕልጡፍ ሕክምና ዘድልያ ናይ ደም ምንቃር ፀገም ከም ዘለዋ ትነግራ። እንተኾነ ግን እዚ ንሚንሱ ዘጨንቕ ነገር ኣይኮነን። ዘጨነቓ ንጓላ ተዘይኮይኑ ንባዕላ ክንድዚ ዝኣክል ኣይትክደስን። ብኻሊእ ገጽ ስያክ ቅድሚ ሕጂ ሓቢርዎ ናብ ዝሰርሕ ዝነበረ ዓርኩ ጁን ይመጽእ። ሕጂ ጂንሆ እቲ ስራሕ ዶ ብምባል ንእሽተይ እንዳ ምግቢ ከፊቱ እዩ። ንሰበይቱን ጓሉን ንኒ ፓርክ እንዳመፁ የጨንቕዎም ስለ ዝነበሩ ሕጂ ምስኦም እውን ኣብ ስምምዕ እዩ ዘሎ። ናብቲ ህይወት ድማ ደጊሞ ከም ዘይምለስ ኣረጋጊጹሎም ብሰላም ንክነብር ገዲፎሞ እዮም። ብኻሊእ ገጽ ድማ ሱንግ ሕርቃኑን ቅንኣቱን ሕጂ እውን ካብ ውሽጢ ኣይወፅአሉን። ስያክ ክንድዚ ዝኣክል ንምንታይ ይድለ ብምባል ናይ ሓለቑ ፓርክ ትእዛዝ ሸለ ብምባል ምስ ስያክ ንምብኣስ ናብኡ ይመጽእ። እንተኾነ ግን ስያክ ከምኡ ዓይነት ሰብ ኣይኮነን። ቅድሚ ሕጂ ዝነበረ ህይወቱ ኩሉ ብኸምዚ ኩነታት ዝሓለፈ ስለ ዝኾነ ሕጂ ምስ ዝኾነ ሰብ ናይ ምብኣስ ድሌት የብሉን። እዚ ድማ ንሱንግ ኣዝዩ ዘሕርቆ እንትኸውን ንምንታይ ገዲፍኒ ይኸይድ ብምባል ናብ ቀተልቲ ሰብ ዝኾኑ ዊጅን ጂናን ይድውለሎም። ናይዞም ሰባት ስራሕ ንስያክ ቀቲልካ ብሓደጋ ከም ዝሞተ ምምሳል እዩ። ነዚ ድማ እስካብ ሕጂ ተኸፊልዎም ዘይፈልጥ ገንዘብ ከም ዝኸፍሎም ዝነገሮም እንትኸውን እዞም ኣሸራት ድማ ቀልጢፎም ትእዛዙ ይቕበሉ። ብኻሊእ ገጽ ስያክ ናብ ሰበይቱ ሚንሱ ይመጽእ። ሚንሱ ድማ ሕጂ እውን ብሰብኣያ ርግፀኛ ኣይኮነትን። ካብኡ ድማ እቲ ዝሓለፈ ህይወቱ ገዲፉ ምሳና ክትነብር ዲኻ እንዳበለት እንዳሓተተቱ ኣብ ዝነበረት ሰዓት ናይ ደም ምንኣሳ ተላዒልዋ ናብ መሬት ትወድቕ። ነዚ ዝረኣየ ስያክ ድማ ቀልጢፉ ንሰበይቱ ብምውሓዝ ናብ ሆስፒታል መንገዱ ይጅምር። እንተኾነ ግን ገና ንግሆ ስለ ዝነበረ መንገድታት ኩሎም ተዓፅዮም ብቐሊል ናብ ሆስፒታል ክበጽሕ ኣይከኣለን። በዚ ኩነታት ድማ እዞም መንገድታት እስካብ ዝኽፈቱ ደው ኢሉ ክጽባይ ይኽእልን። ሰበይቱ ድማ ንከይትሞቶ ብምሕሳብ ሓፂር መንገዲ ተጠቂሙ ናብ ካሊእ መንገዲ ይወፅእ። ኣብ ሰዓት ድማ ካብ ሱንግ ብዙሕ ገንዘብ ዝተኸፈሎም ኣሽራት ተኸታቲሎም መፂኦም መኪኑ ዝገጫውሉ እንትኾኑ በዚ ሓደጋ ምክንያት ድማ ሚንሱ ህይወታ ትሓልፍ። በዚ ምክንያት ልቡ ዝተሰበረ ስያክ ንጓለይ ከይደ ከድሕና ብምባል ናብ ኢምቢ ይኸይድ። ኣብቲ ሰዓት ድማ ኢምቢ ኣብ ደገ ንዝነበሩ ደማሙ እንዳብልዕቶም ዝነበረት እንትኸውን ንስያክ ድማ ቅድሚ ሕጂ ሪኣቶ ኣይትፈልጥን። ብኻሊእ ገጽ ኣሽራት ኢላሞም ንስያክ መቕታል ስለ ዝነበረ ኣብ ሰዓት ናብ ንሱ ዘለሉ ይመፁ። ካብኡ ድማ ውጂ ከቢድ መሳርሒ ሒዙ ንስያክ ኣብ ዝሃድኖ ሰዓት ጂና ድማ ንምንም ዘይትፈለጥ እምቢ ዓፊና ናብ ሊፍቲ ተእትዋ። ናብ ስያክ ትምለስ ውጂ ዋላ እኳ ሓያል መሳርሒ ተሓዘ ፈራሕ ምዃኑ ግን ፈሊጡ እዩ። ውጂ ድማ ሕጂ መፀኒ እንዳበለ መሳርሒ ሒዙ እንዳደለዮ እንዳሃለወ ስያክ ብቕድሚኡ ብምምጻእ መሳርሒ ብምምንጣል ካብ ፉቕ የውድቆ። ብኻሊእ ገጽ ጂና ድማ ንኢምቢ ናብ ሓደ ኣረጊት ህንፃ ሒዛታ ትኸይድ። ስያክ ድማ ናይ ውጂ ስልኪ ተጠቂሙ ናብ ጂና ኣብ ዝደወለሉ ሰዓት ንባዕሉ ኣሕሊፉ ዘይሄብቶ ኮይኑ ነታ ቆልዓ ከም እትቐትላ ተፈራርሑ። ካብኡ ድማ ስያክ ንውጂ ብምሓዝ ናብ ሓደ ቦታ ይኸይድ። እዚ ቦታ ድማ መካይን ብዘይ ዕረፍቲ ዝመላለሳሉ ቦታ እዩ። ስያክ ናብ ዘዘምጽኦ ድማ ውጂ ኣብ ዝሃረሞ ሰዓት ናቱ ድምፂ በዘን ናይ መካይን ድምፂ ተሸፊኑ ንከይስማዕ ብምባል እዩ። ዋላ እኳ ውጂ ዝኾነ ሰብ ከም ዘይበጽሐሉ እንዳፈለጠ ብኸቢድ እንተተሃረመ ዝኾነ ነገር ግን ክናገር ኣይደለየን። መማረፂ ዘይብሉ ስያክ ድማ ናይ ውጂ ስልኪ ኣብ ዝፍትሸሉ ሰዓት ምስ ሱንግ ብዙሕ ግዜ ከም ዘዕለሉ ይርኢ። ካብኡ ድማ ቀልጢፉ ናብ ሱንግ ዘይጠፍኣሉ ናይ ፓርክ ሆቴል ንሱንግ ንምድላይ ይኸይድ። ካብኡ ድማ ስያክ ናብዚ ሆቴል ምስ በጽሐ ንዑ ደው ከብልዎ ንዝፈተኑ ሰባት ብጉልበትን ብብልሕን ካብ መንገዱ እንዳኣለዮም እዩ። ካብኡ ድማ ንሱንግ ይሕዞ። ስያክ ሕጂ ዝሓስቦ ዘሎ ሱንግ ንጓለይ ዓጊትዋ ኢሉ እዩ። እንተኾነ ግን ሱንግ ስለታ ቆልዓ ዝኾነ ዝፈልጦ የለን። ንዋሽራት ዝበሎም እውን ንስያክ ቀተልዎ ደኣ እምበር ነታ ቆልዓ ዓገትዋ ይበሎምን። ስያክ ድማ ሱንግ ዝናገሮ ዘሎ ከኣምኖ ስለ ዘይከኣለ እስካብ ዝናገር መቕጥቃጡ ደው ያበለን። ኣብ ሰዓት ግን ቢግ ብራዘር ዝተባሃለ ናይ ፓርኮምን ሓላዊ ናብዚ ቦታ ይመጽእ። ናይቲ ቢግ ብራዘር ምምጻእ ድማ ናይ ሱንግ ህይወት ዘድሓናሉ እንትኸውን ሱንግ ድማ ሕጂ ብመሳርሒ ናይ ስያክ መኪና ክሃርማ ይጅምር። ስያክ ድማ ብወገኑ ንውጪ ኣብ መኪኑ ኣሲሩ ዝሓዞ እንትኸውን
ሕጂ ግን ውጂ ስቃዩ ከቐለሉ ስለ ዝደለየ ኣብ መጨረሻ ጓሉ ኣበይ ከም ዘላ ንምራይ ቃል ይኣትወሉ። ብኻሊእ ገጽ እምቢ ንነዊሕ ሰዓታት ኣብዚ ንብሕታት ተቐሚጣ እያ ነይራ። ካብቲ ቦታ ድማ ቀስ ኢላ ንምምላጥ ኣብ እትፍትነሉ ሰዓት ምስ ጂና ጎፍ ንጎፍ ይረኸባ። ጂና ድማ ንእምቢ ናብ መእሰሪኣ ምስ መለሰታ ካብዚ እንተወፂኺ ኣዴኺ ትመውት እያ፣ ኣዴኺ ክትመውት ዘይትደሊ ትኾንኪ ካብዚ ከይትወፅ ብምባል ኣዲኣ ምሟታ ዘይፈለጠት እምቢ ኣዲኣ ንከይትመውት ብምባል ተሰማሚዓ ኮፍ ትብል። ብኻሊእ ገጽ ሃገር ሰላም እዩ ዘሎ ኢሉ ፓርክ ናብ ሆቴሉ እንትምለስ ሙሉእ ሆቴሉ ዓንዩ ይርኢ። ንሱንግ ድማ እንታይ ከም ዝተፈጠረ ኣብ ዝሓተቶ ሰዓት ጸላትና መጺኦም ነይሮም ብምባል ነዚ ነገር ንምሽፋን ይፍትን። ሱንግ እቲ ሓቂ ዘይተዛረበ ንስያክ ተኸታተሉ ዳ እምበር ዝኾነ ግበሮ ስለ ዘይተባህለ እዩ። ፓርክ ድማ ነዚ ኩሉ ተሓታቲ ሱንግ ምዃኑ ፈሊጡ ነቲ ሓደ ሓላዊ ተጠቂሙ ድማ ንሱንግ ኣብ ዝሃረሞ ሰዓት ሱንግ ቀልጢፉ ክናዝዝ ይጅምር። ቀተልቲ ሰብ ንሱያክ ንክቐትልዎ ቆፂረ ነይረ። እንተኾነ ግን ነዚ ዝገበርኩ ንኹልና ክብል እዩ፣ እዚ ሆቴል ድማ ዝፈረሰ በዚ ምኽንያት ብምባል እቲ ሓቂ ይዛረብ። ነዚ ሰብዐ ፓርክ ድማ ናቱ ትእዛዝ ሰባት ክጥሕስዎ ስለ ዘይፈቲ ደጊሙ ከምዚ ዓይነት ነገር ንከይድገም የጠንቅቆ። ብኻሊእ ገጽ ውጂ ንሱያክ ጓልካ ዘላትሉ ከርየካ ብምባል ናብ ሓደ ድልድል ሒዝዎ ይኸይድ። ኣብቲ ቦታ ድማ ደው ኢሎም ነዊሕ ሰዓታት ምስ ተጸበዩ ጂና ብሞተር ትመጽእ። እንተኾነ ግን ከም ዝተባሃልዎ ነታ ቆልዓ ሒዛታ ይመጸትን። ወጂ ድማ ቀልጢፉ ካብ መኪና ጎይ ብምውፃእ ናብ ሞተራ ዝተሰቐለ እንትኸውን ልክዕ ከም ቅድሚ ሕጂ ኣብ ቤተ ክርስቲያን ዝገበርዎ ድማ ሓያል ፈንጂ ናብ ሱያክ ይደርብዩ። ሱያክ ድማ ንባዕሉ ተዳልዩ ስለ ዝነበረ ካብቲ ፍንጀራ ይድሕን። ናይ ሱያክ ቀጻሊ ስራሕ ድማ ንከዳዓት ትምህርቲ ምሃብ ስለ ዝኾነ ናብ ዝኸድዎ ኩሉ እንዳተኸታተሎም እዩ። ብኻሊእ ገጽ ነንጂና ድማ ብፈንጂ ጎበዛት ስለ ዝኾኑ ኣብ መንገዶም ዝረኸብዎ መካይን እንዳቀጸሉ ንሱያክ ድሕሪት ንምቕራይ እንዳፈትኑ እዮም። እንተኾነ ግን ከም ዝሓሰብዎ እዚ ንሱያክ ናብ ድሕሪት ዘቕራ ኣይኮነን። ንዓመታት ቀታሊ ሰብ ኮይኑ ሰሪሑ እዩ። ካብኡ ድማ ድሕሪ ብዙሕ ምክትታል መንገዲ ብቐድሚኦም ኮይኑ ብምዕዛው ነንጂና ንክወድቁ ይገብሮም። ሱያክ ካብኦም ዝደልዩ ጓሉ እምቢ ኣበይ ከም እትርከብ ምፍላጥ ጥራሕ እዩ። እንተኾነ ግን እዞም ሰባት ብሰላም ዝዛረቡ ኣይመስሉን። በዚ ምኽንያት ድማ ሱያክ ናብ ጂና እንዳተወገዘ ንክልቲኦም ከም ዝቐትሎም ክዛረብ ይጅምር። እዞም ዋሸራት ድማ ዝመጽዎ ብጓሉ ስለ ዝኾነ ክቐትሎም ከም ዝኽእል ኣይተጠራጠሩን። ካብዚ ንላዕሊ ድማ ንባዕሎም ሓደጋ ከብጽሑ ስለ ዘይደለዩ ናብ ጓሉ ዘቐመጥሉ ሒዞሞ ይመጹ። ኣብቲ እዋን ቢግ ብራዘር ቀዲምዎም ኣብቲ ቦታ ይበጽሕ። ውጂ ድማ ቢግ ብራዘር ቀሊል ሰብ መሲልዎ ካርሞ እየ ኣብ ዝበለሉ ሰዓት ቢግ ብራዘር ብሓንቲ ቦክሲ የውድቆ። ቀጻሊ ሱያክ ድማ ናይ ውጂ ቦታ ተኪኡ ክበኣስ ዝጀመረ እንትኸውን ንቢግ ብራዘር ግን ምስዓር ከቢድ ይኾኖ። ካብኡ ድማ ቢግ ብራዘር ንሱያክ ሓደ እግሩ ምስ ወንበር ኣሲሩ እንዳጎተተ የሳቅዮ። ኣብ ሰዓት ድማ ተሃሪሙ ወዲቆ ዝነበረ ውጂ ብምትሳእ ንቢግ ብራዘር ክሳዱ ይወግኦ። እዚ ድማ ናይ ቢግ ብራዘር ህይወት ኣብዚ ክሓልፍ ዝገበሮ እንትኸውን ቀድሚ እማዱ ግን ንውጂ ብሓንቲ ቦክሲ ደጊሙ የዘርሮ። ኣብ ሰዓት ድማ ሱያክ ቀልጢፉ ናብ እምቢ ዘላትሉ ይኸይድ። ኣቦኣ ከም ዝኾነ ድማ ዘይትፈልጥ ቆልዓ ኣቦ እዩ ኢላ ንክትቕበሎ የጸግመላ። እንተኾነ ግን ሱያክ ዘሎ ነገር ኩሉ ተዛሪቡ ኣቦኣ ከም ዝኾነ የእምና። ካብኡ ድማ እምቢ ሒዝዋ እንዳወፅእ ኣብ ዝነበረሉ ሰዓት በቦምቢ ምጽማር ዝኽእሎም ዘየለ ንጂና ሙሉእ እዚ ገዛ ብፈንጂ ንዳድን ከቃጽልዎ ከም ዝኾኑ ይርኢ። እዞም ፈንጂታት ዝቃጽልሉ ሰዓት ወዲኡ እዩ። በዚ ቅልጣፈ ድማ ካብዚ ህንፃ ጎይካ ምምላእ ስለ ዘይከኣል ሱያክ ንጓሉ ብምሓዝ ናብ ማይ ብምእታው እዚ ፍንጀራ ኣብ ማይ ኮይኖም የሕልፍዎ። ብኻሊእ ገጽ ጂናን ናብ ኒውዮርክ ንምኻድ ይውስን እሞ ብመኪና ድማ እንዳኸዱ ኣብ ዝነበረሉ ሰዓት መኪንኦም ሃንደበት ትበላሾ። ኣብ ሰዓት ድማ ልክዕ ከምቲ ቅድሚ ሕጂ ንሶም ናይ ሱያክ መኪና ዝገጨወሉ ሓደ መኪና መፂ ገጭዎም። ነዚ ድማ ዝገበሮ ሱንግ እዩ። ሱንግ ዝኹሉ ገንዘብ ከፊሉ ሱያክ ንክቐትልሉን ተኣዘዞም እኳ እስካብ ሕጂ ድማ ክገብርዎ ኣይከኣሉን። ካብኡ ድማ ብሓደጋ መኪና ምኽንያት ህይወቶም ክጠፍኡ ዝተቐረቡ ሰባት ብጥይት ክቐትሎም ይብል እሞ ጂና ድማ ሱንግ ከም ዝኸድዖም ስለ ዝፈለጠት ደጋጊማ ንሱን ክሳዱ ተሃርሞ። ብኻሊእ ገጽ ሱያክ እውን ኣብዚ ከባቢ እዩ ዘሎ። ካብታ መኪና ድማ ናይ ሰበይቱ ናይ ክሳድ ብምሓዝ ንዖም ግን መናዕ ኢሉ ከይጠመቶም መንገዲ ይቐጽል። እዞም ሰባት ካብ ሓደጋ መኪና ብተወሳኺ ነንባዕሎም ስለ ዝተሃራረሙ ናይ ምድሓን ዓቕሚ የብሎም።
يهمون سياك دما از سلازفلت ابزي እንዳተሰቃዩ ንክመቱ ገዲፍዎም ይኸይድ ነሱ ካብ ሕጂ ዝሓስቦ ጸላኢ የብሉን ነሱ ዝሕስቦ ናይ ጓሉ ጉዳይ እዩ ካብኡ ድማ ንጽቢሒቱ ጽብቕቲ ፀሓይ ትወፅእ ስያክ ናይ ቅድሚ ሕጂ ህይወቱ መጨነቕን መፍርሕን ነገር እዩ ካብ ሕጂ ዘሎ ህይወቱ ድማ ብሰላም ንጓሉ እንዳተንከባኸበ እንዳነበረ እንዳራኣና ፊልምና ኣብዚ ትውዳእ እስካብ ሕጂ ንዝተኸታተልኩምኒ እንዳመስገንኩ ኣነ ብዝክፍለየኩም ሰብስክራይብ ምግባር ኣይትረስዑ ኢኹም